ሰላም ሰላም ኣብ ኩሉ ኩርና ዓለም እትርከቡ ክቡራትን ፍትዋትን ይሕዋተይ ከመይ ቀኒኹም ደሓን ዲኹም? ኣነ ሰላም እየ እግዚአብሔር ኣምላኽ ይመስገን። ከምቲ ኣነ ሰላም ዘለኽዎ ሰላም ክትኾኑ ናይ ኩሉ ግዜ ተምኒተይ እዩ። እሽም በኣር ሎማዓንቲ እውን ሕፅር ዝበለት ታሪክ ሒዘልኩም መፅእ ኣለኹ። ንሳ ከዓኒ ታሪክ እቲ መምህር እያ ትብል። ሓደ መምህር ኣብ ክላስ እንዳምሃረ እንከሎ ኣጋጣሚ ኮይኑ ኣብቲ ክላስ ሰዓት ስረቕ ማለት እዩ። ካብኡ ሰዓት ምስ ተሰረቀት እቲ ተምሃራይ ሰዓት ተሰሪቃትኒ ይብል እሞ እቲ መምህር ደማኒ ነቶም ተምሃሮ ንቅድሚት ክስርዑ ከም ዘለዎም ይእዝዝ። ከምኡ እውን ኣዕይንቶም ክዕምቱ ከም ዘለዎም ንኩሎም ይእዝዞም ማለት እዩ። ንሳቶም እውን ሕራይ ኢሎም ንቅድሚት ተሰሪዖም ኣዕይንቶም ይዕምቱ እሞ እቲ መምህር ድማ ተፍትሽ ይጅምር ማለት እዩ። ተፍትሽ ምስ ጀመረ ናፈተሽና ኩሎም ጅባታት ኣብ መጨረሻ ሰዓት ይረኸባ ማለት እዩ። ሰዓት ምስ ረኸባ ካብኡ ነቲ በዓል ሰዓት ይህቦ ማለት እዩ። ነቲ በዓል ሰዓት ምስ ሃቦ ሰዓት ሒዙ ንገዝኡ ይምለስ። ካብኡ ድሕሪ ብዙሕ ዓመታት ሓደ ተምሃራይ ካብ ናቱ ማለት እዩ ይምርዐ። ምስ ተመርዐየ ኣጋጣሚ ኮይኑ እቲ መምህር ይዕደም እሞ ይመጽእ። ምስ መጸ እቲ መምህር እቲ መርዓዊ ነቲ መምህር ይሪኦ እሞ ንሱ ከዓ ተሓጒሱ ካብ ምቕማጥ ተሲኡ ከይዱ ሰላም ይብሎ ማለት እዩ። ካብኡ እቲ መምህር ከዓ ንፋልጥቲ ኢና ኢሉ ካብ እቲ መርዓዊ ከዓ ንስኻ በዓል ብዙሕ ውዕለታ ኢኻ ይብሎ። ብኸመይ ኢሎ ሓደ ግዜ ኣነ ናትኻ ተምሃራይ እየ ነይረ። ካብኡ ካብ መዓልታት ሓደ መዓልቲ ኣብ ክላስ ሰዓት ጠፊኣ ነይራ። ካብኡ ንኩላትና ተምሃሮ ንቅድሚት ተሰሪዕና ኣዕይንትና ክንዕመት ከም ዘለና ኣዚዝኻና። ካብኡ ፈቲሽካ እታ ሰዓት ኣጋጣሚ ኣነ እየ ሰሪዐያ ነይረ ኣባይ ረኺብካያ ማለት እዩ። ካብኡ ሽዑ ኣነ ከዋርድኒ እዮም ክፀርፍኒ እዮም እንዳበልኹ ይስቀቕ ነይረ ብነብሰይ ሽዑ። እንተኾነ ግን ምንም ኣይተዛረብካይ ንዓየ እውን ምንም ኣይተዛረብካንን እቶም ተምሃሮ እውን ኣመን ከም ዝተረኸበት ኣይተዛረበካን። ካብኡ ንሕና ከዓ ብሰላም ገዛና ኣቲና እቲ በዓል ሰዓት ሂብካዮ ንሕና ድማ ብሰላም ገዛና ኣቲና እና ኣብቲ ሽዑ ሰዓት እዛ ሰዓት እዚ ወዲ ሰሪቕዋ ኢልካ እንትንተልትብል ነይርካ ኣነ ኣብዚ ደረጃ እዚ መብፃሕኺ ነይረ። ምክንያቱ እዞም ሰባት ወይ ድማ እዞም መሓዙተይ ከዋርድኒ ከለዉ ክፀርፉኒ ከለዉ ትምህርተይ ገዲፈ ድሕሪት ክሽንቀቕ ነይረ እየ ኣብዚ ደረጃ እዚ መብፃሕኺ ነይረ ይብሎ። ካብኡ እቲ መምህር ከዓ ተገሪሙ ክሰምዖ ድሕሪ ምጽናሕ ዋይ ሓደ ግዜ ኣብ ክላስ ሰዓት ዝተሰረቐት ዘኪረያ ኣለኹ ይብሎ። እሞ እኮ ኢሉ ኣነ እውንሲ ንዓኻትኩም ዓይንኹም ዓምቱ ክፍለኩም ከለኹት ኣነ እውንስ ዓይነይ ዓሚተ እየ ነይረ ብጣዕሚ ዝገርም ኢልዎ። ኣነ እውንሲ ንዓኻትኩም ዓይንኹም ዓምቱ ኢለ ኣነ እውን ዓይነይ ዓሚተ እየ ዝፍትሽ ነይረ ስለዚ ኣብ መን ጅባ ከም ዝተረኸበት ኣይረአኽዋን ኢሉ ማለት እዩ። ብጣዕሚ ገሪሙንና ከምዚ ናይዚ መምህር እዚ ዝገብር ኣብዚ ሰዓት ሲል ዶ ይኸውን? ብሓቂ ብዙሓት ለባማት ብዙሓት ፈሪሃ እግዚአብሔር ዘለዎም ዘለዎን ሰባት ኣለዉ እዮም። ግን ካብ 110 እዩ መብዛሕትኡ ደቂ ሰባት ድኽመት ናይ ሰባት ንኽንዝርዝር ኢና ንቀዳደም። ጥፍኣት ናይ ደቂ ሰባት ንኽነቃልዕ ኢና ንሃፅፅ ማለት እዩ። ስለዚ ተደኣ ኽኢልና ከምዚ ናይዚ መምህር ማለት እዩ ኩላትና ካብ ባዕልየት ሒዙ መጀመርያ ላይ ድኽመትና ከይረአና ንድኽመት ናይ ሰባት ምጥማት እቲ ዓብይ ጌጋ ግን ከዓ እንተደኣ ኣጋጢሙ ከዓኒ ድኽመት ናይ ሰብ ምቅላዕ ዘይኮነ እገለ ከምዚ ገይሩ እገለ ከምዚ ገይራ እንዳበልካ ምቅላዕ ዘይኮነስ ተኽኢልና ትሕቲኢልና ምምዓድ ምምካር ማለት እዩ። ጎይታና መድሓኒና ኢየሱስ ክርስቶስ እውንሲ ኣብ ቅዱስ ወንጌሉ እንታይ እዩ ዝብለና? ኣብ ዓይንኻ ዘሎ ጉንዲ ዘይውፃእኻሲ ከመይ ጌርካ ንሓውካ ጉንዲ ከውፀልካ ግደፈኒ ትብሎ ይብል ማለት እዩ። ስለዚ ንሕና እውን
ንዓና ድኽመት ዘይርአና ናይ ሰባት ድኽመት ኣይንርአ ኣይነቃልዕ ናብዓና ብዙሕ ድኽመት ኣለና ብዙሕ ጌጋ ንጋገ ኢና ብዙሕ ጉድለት ነጉድል ኢና ማለት እዩ ስለዚ ናብዓና ከይጠመትና ናብና ሰብ ኣይንጠምት እንተ ደኣ ጠሚትና ወይ ድማ እንተርኢና ከኣኒ ብፍቕሪ ንሸፍነሉ ማለት እዩ ሓደ ኣቦ ንሰብ ገዳም እንታይ እዮም ገይሮም ሓደ ኣቦ ዝኾነ በደል ይብድል እሞ ካብኡ እቶም መነኮሳት እዚ መነኮስ እዚ ከምዚ ገይሩ በዲሉ ገለ ይብልዎም ማለት እዩ ንሶም ግን ናይ መነኮሳት በደል ይሽፍኑ እዮም ነይሮምና ካብኡ እቲ ዝበደሎ በደል ከይዶም ሪኦም ከዓ ከምዘይረአዩ ሸፊኖምሉ ማለት እዩ እግዚአብሔር ኣምላክ ከዓ መስኪሩሎም ንብፃዩ ንዓርኩ ዝሽፍን ኢሉ ማለት እዩ ኣዘራርባ ያበላሸ ይኾን እየና ከምኡውን ኣቦና ነቢይ ሙሴ እውን ንዑ ኣብዚ ዝበደለ ሰብ ኣቦና ሙሴ ጸሊም ይቕሬታ ዝበደለ ሰብ ኣለዋ ንዑ እንትን ፍረዱ ክበሃል ከለውሲ ሓደ ሰብዚ ናብ ባዕሉ ጉድለት ናብ ባዕሉ ድኽመት ላው ናብ ባዕሉ ድኽመት ዝጥምት ተዝኾን ነይሩሲ ናይ ሰብ ድኽመታት ኣይምጠመተይ ኣይምርአየ ነይሩ ይብልና ስለዚ ንሕና እውን ፍቅራት ኣሕዋተይን ኣሓተይን ድኽመትና ከይረአና ድኽመት ናይ ሰባት ኣይንመልከት ማንም ሰብ ይጋገ እዩ ይብድል እዩ ፍጹም እግዚአብሔር እምበይ ፍጹም ሰብ የለይ ማለት እዩ ዘይጉድል ሰብ ዘይብድል ሰብ የለይ እሞ ስለዚ ተጉዲሉ ተርኢና እውን ሲ ብፍቕሪ ንሸፍነሉ ክፍል ይደሊ ዝተረፈ